ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 5 ሰነ ቀትሪ ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታቱ ክንፍልም። ኤርትራውያን ነበርቲ ብሪዝቤንን ኣትላንታን በዓል ናጽነት ብድምቀት ጸንቢሎም። ኣቦ ወንበር ሃማመተኤ ኣብ ባረንቱን ተሰነይን ሰሚናራት ኣካይዱ። ኣብ መስመር ሸከቲ ዓዲ ሸረፈቶ ህዝባዊ ወፈራ ተኻይዱ። መንግስቲ ኬንያ ንባጤራ እታ ሃገር ከም ዝቕይሮ ኣፍሊጡ። ኣሜሪካ ኣብ ልዕሊ ኪዩባ ሓድሽ ናይ መጓዓዝያ እገዳ ወሲና። ሓድሽ ፕሬዚደንት ዩክሬን ምስ ሩስያ ንምዝታይ ድሉው ከም ዘሎ ሓቢሩ። ጋዜጣዊ መግለጺ። መርገጺ ሕብረት ኣፍሪቃ ንኩነታት ሱዳን ዘብእስ እዩ። ሕብረት ኣፍሪቃ ካብ መፈለምትኡ ንኣፍሪቃን ሃንቀውታ ህዝብታታን ዕዳ ምዃኑ፣ ንዕረይኡ ዝተሃንቀነ ጻዕርታት ኮንቱ ምዃኑ እውን ሚስጥር ኣይኮነን። እቲ ዝያዳ ዘሰክፍ ግን ድኻማቱ ዘይኮነ፣ ንናይ ግዳም ምትእትታዋት ምስምስን ሽፋንን ምዃኑ እዩ። ናይ ቀረባ ቀሊል ኣብነት፣ ኣብ ምዕባለታት ሱዳን ከርእዮ ዝጸንሐ ተዋስኦ እዩ። መንግስቲ ኤርትራ ንኩነታት ሱዳን ኣጋፊሕኩም ካብ ምትሕልላኽ ኣእዳውኩም ኣርንቡ ይብል። ሚኒስትሪ ዜና፣ ኣስመራ፣ 5 ሰነ 2019። ናብ ካልእ ዜና ምስ እንሰግር፣ ኤርትራውያን ነበርቲ ብሪዝቤንን ኣትላንታን በዓል መበል 28 ዓመት ናጽነት ብኽብ ዝበለ ድምቀት ጸንቢሎም። ካብቲ ቦታ ዝበጽሓና ሓበሬታ ዜናዊ ጸብጻብ ኣሎ፣ ፊልሞን መለስ ከቕርቦ እዩ። ኤርትራውያን ነበርቲ ብሪዝበን፣ ኣውስትራልያን ኣትላንታ ሕቡራት መንግስታት ኣሜሪካን ጽንዓት ብጽንዓት ንልምዓት ኣብ ትሕቲ ዝብል ቴማ በዓል ናጽነት ብኽብ ዝበለ ድምቀት ጸንቢሎም። ብ1 ሰነ ኣብ ብሪዝበን ኣብ ዝተኻየደ ስነ ስርዓት፣ ጠቕላሊ ቆንስል ሃገረ ኤርትራ ኣብ ኣውስትራልያ ኣቶ መሓሪ ተኸስተ ኣብ ዘስምዖ ቃል፣ ንፍሉይነት ናይ ሎሚ ዓመት ጽምብል ናጽነት ዝበዓለሉ ዘሎ ግዜ ድሕሪ ምጥቃስ፣ ተረኺቡ ዘሎ ሰላም ምዕቃብ ከም ዜጋታት ረዚን ሓላፍነት ከም ዘሰክመና ገሊጹ። ዘመነ ሽርሕታትን ተጻብኦታትን ብሓያል መኸተን ጽንዓትን ህዝቢ ኤርትራ ተሰጊሩ እዩ ዝበለ ኣቶ መሓሪ፣ ተኣትዩ ዘሎ ሓድሽ መዋእል ነቲ ተረኺቡ ዘሎ ሰላም ብልምዓት ምድራዕ ስለ ዝኾነ፣ ሎሚ እውን ከም ትማሊ ሓድነትካ ኣትሪርካ ምስራሕ ከም ዝግባእ ኣስሚርሉ። ኣቦ ወንበር ማሕበረ ኮም ኤርትራውያን ነበርቲ ከተማ ብሪዝበን ኣቶ ደበሳይ ጸሃየ ድማ፣ ንማዕርግቲ በዓል ንዝሰርሑ ኩሎም ድሕሪ ምምስጋን፣ ድልውነቶም ንዓወት ዝውጠኑ መደባት ኣረጋጊጹ። እቲ ጽምብል ንናጽነትን ስለያ ዝተኸፍለ ዋጋን ዘንጸባርቕ ባህላውን ስነ ጥበባውን መሰናድኦታት ደሚቑ ነይሩ። ብተመሳሳሊ፣ ኤርትራውያን ነበርቲ ኣትላንታ ሕቡራት መንግስታት ኣሜሪካ ብቐዳም 1 ሰነ በዓል ናጽነቶም ኣብ ዝጸንበልሉ፣ ህጻናት ሕድሪ ዘዳለውዎ ንምስልን ሓድነትን ብሄራትና ዘንጸባርቕ ምርኢት ልዑል ኣድናቖት ረኺቡ። ኣብቲ ስነ ስርዓት፣ ኣብዚ ዓመት እዚ ናይ ካልኣይ ደረጃ ትምህርቶም ንዝዛዘሙ ተማሃሮ ብማሕበረ ኮም መተባብዒ ወረቐት ምስክር ተዓዲሉ። ኣቦ ወንበር ሃማመተኤ ከም መቐጸልታ ናይቲ ብ30 ግንቦት ኣብ ሓጋዝ ዘካየዶ ሰሚናር፣ ኣብ ከተማታት ባረንቱን ተሰነይን ንዝርከቡ መንእሰያት ሰራሕተኛታት ሰሚናራት ኣካይዱ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ኣዜብ ብርሃነ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ንመንእሰያት ሰራሕተኛታት ንኡስ ዞባታት ባረንቱን ተሰነይን ኣብ ህልው መድረኽን ንመንእሰያት ዘሰክሞም ሓላፍነትን ዘተኮረ ሰሚናራት ብ31 ግንቦትን 1 ሰነን ኣቃኒዑ። ኣብቲ ሓያል ውዳበን ጽንዓትን መንእሰያት ዋሕስ ህላወናን ቀጻልነትናን እዩ ብዝብል ቴማ ዝተቓንዐ ሰሚናራት፣ ኣቶ ሳልሕ ነዚ ተኣትዩ ዘሎ ናይ ሰላምን ልምዓትን መድረኽ ንዝወለደ ጽንዓትን ተወፋይነትን ህዝቢ ኤርትራ ብሓፈሻን መንእሰያት ድማ ብፍላይ፣ ከምኡ እውን ውሕሉል ኣመራርሓ መንግስቲ ኤርትራ ዝምልከት መግለጺ ድሕሪ ምቕራብ፣ እዚ ሓድሽ መዋእል ኣብ ዞባ ቀርኒ ኣፍሪቃ እውን ናይ ሰላም፣ ሰናይ ጉርብትናን ምውህሃድን ዕድላት ኣርሒኾም ዘሎ ኣብሪሁ። ኣብቲ ኣብ ከተማ ባሮንቱ ዝተገብረ ሰሚናር፣ ንጨንፈር መንእሰያት ሰራሕተኛታት ንኡስ ዞባ ባሮንቱ ዝሓለፈ 3 ዓመታት ክትመርሕ ዝጸንሐት ኣካያዲት ኣካል፣ ጸብጻብ ዘሰላሰለቶ ንጥፈታት ከተቕርብ እንከላ፣ ንዝቕጽል 3 ዓመታት ነቲ ውዳቤ እተካይድ ሓዳስ ኣካል ተመሪጻ። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ጋሽ ባርካ ኣቶ ገብረስላሴ ነጋሽ ኣብ ዘስምዖ ቃል፣ መንእሰያት ብዝተፈላለየ ውዳቤታቶምን ጽልዋኦምን ኣበርክቶኦም ከሐይሉ ምእንቲ፣ ምምሕዳር ዞባ ዘድሊ ምትሕብባርን ደገፍን ከም ዝገብረሎም ኣረጋጊጹ። ኣብ ተሰነይ ኣብ ዝተኻየደ ሰሚናር ድማ ኣመሓዳሪ እቲ ንኡስ ዞባ ኣቶ ስዩም ገብረኢየሱስ ኣብ ዝሃቦ ቃል፣ ንጥፈታት መንእሰያት ኣብቲ ንኡስ ዞባ ንምሕያል ብወገኖም ዘድሊ ሓገዝ ከም ዘበርክቱ ገሊጹ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ብ2 ሰነ ንኤርትራውያን ነበርቲ ቺካጎን ኢንዲያናፖሊስን ኣብ እዋናዊ ኩነታት ሃገርናን ዞባዊ ምዕባለታትን ዘተኮረ ሰሚናር ኣካይዱ። ኣብቲ ኣባል ህዝባዊ ውዳቤታት ዝተሳተፍዎ ኣኼባ፣ ኣቶ ብርሃነ ዝሓለፈ ዓመት ኣብ መንጎ ኤርትራን ኢትዮጵያን ዝተኸተመ ስምምዕ ሰላምን ንዕኡ ስዒቡ ኣብ ዞባና ዝተፈጥረ ምዕባለታትን ዝምልከት ሰፊሕ መብርሂ ሂቡ። ጽንዓትን ሓድነትን መሰረት ቃልስን ዓወትን ህዝቢ ኤርትራ እዩ ዝበለ ኣቶ ብርሃነ፣ ተረኺቡ ዘሎ ሰላም ፍረ ናይዞም ክብርታት ከም ዝኾነ ብምጥቃስ፣ እዚ ክብርታት እዝን ንሱ ዝወለዶ ሰላምን ቀጻልነቱን ክወሓስን ክድልድልን ምእንቲ፣ ኣብ ውሽጥን ወጻእን ዝነብር ህዝቢ ኤርትራ ብልዑል ንቕሓትን ውዳበን ተሳትፎኡን ኣበርክቶኡን ከዕዝዝ ኣዘኻኺሩ። ተሳተፍቲ መብርሂ ዝደለዩሉ ሕቶታት ድሕሪ ምቕራብ፣ ካብኣቶም ዝሕተት ንምምላእ ዘለዎም ቅሩብነት ኣረጋጊጾም። ኣብ መወዳእታ፣ ኣባል ኤምባሲ ኣቶ ዳዊት ሃይለ፣ ንኣሰራርሓ ቆንስላዊ ጉዳያትን ስሉጥ ንምግባሩ ተኣታትዩ ዘሎ ሓድሽ ኣገባብን ዝምልከት መብርሂ ንተሳተፍቲ ሂቡ። ነበርቲ ዓድታት ዓዲ ሓዮ፣ ዓዲ ሸረፈቶን ዓዲ ጽንዓይን ንኡስ ዞባ ድባርባ ብፕሮጀክት ዓዲ ሃሎ መሰረታዊ ጽገና ኣብ ዝግበረሉ ዘሎ 8 ኪሎ ሜትር ጽርግያ ሽከቲ ዓዲ ሸረፈቶ ህዝባዊ ወፈራታት ኣካይዶም። ኣብቲ ብደገፍ ማሽነሪ ዝሰላሰል ዘሎ ናይ ጽገና ዕማም ነበርቲ እተን ዓድታት ዘካየድዎ ማእቶት ምስራሕ ካናለታትን ምፍዋስ ፍግረ መሬትን ዘጠቓለለ እዩ። ኣመሓዳሪ ምምሕዳር ዓዲ ሸረፈቶ ኣቶ መብራህቱ ገብረ ክርስቶስ ኣብ ዝሃቦ መግለጺ፣ መንግስቲ ነዚ መስመር እዚ ቆላሕታ ሂቡ መሰረታዊ ጽገና ክገብረሉ ንዝወሰዶ ተበግሶ ድሕሪ ምምጓስ፣ ኩባንያ መጓዓዝያ ሓራት መስመር ከፊቱ ጸገሞም ክፈትሓሎም ተላብዩ። ነበርቲ እተን ዓድታት ኣብ ዝሃብዎ ርእይቶ፣ ብሰንኪ ዘይጥጡሕ ጽርግያ ኣብ ዝተፈላለየ ማሕበራዊ ኣገልግሎታት ክጽገሙ ምጽንሖም ብምሕባር፣ ምስ ምጽጋን እቲ ጽርግያ ከም ዝፍትሓሎም እምንቶኦም ገሊጾም። ክቡራት ተዓዘብቲ፣ ኣህጉራዊ ዜናታት ሒዝና ድሕሪ እዛ ሓጻር መሰጋገሪት ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። መንግስቲ ኬንያ ምጥፍፋእን ምትምያንን ንምቅላስ ንባጤራ እታ ሃገር ናይ ምቕያር ስጉምቲ ክወስድ ምዃኑ ኣፍሊጡ። ብመሰረት መግለጺ እቲ መንግስቲ፣ እቲ ምቕያር ባጤራ መስርሕ ብናይ 1000 ሺሊንግ ናይ ወረቐት ባጤራ ከም ዝጅምር፣ ምስ ግዜ ድማ ኩሉ ባጤራ እታ ሃገር ብሓድሽ ከም ዝትካእ ክፍለጥ ተኻኢሉ ኣሎ። ትሕቲ 5 ሚልዮን ሺሊንግ ሒዞም ዘለዉ ዜጋታት ኣብ ከባቢኦም ናብ ዝርከባ ባንክታት ብምኻድ ክቕይርዎ ከም ዝኽእሉ ዝሓበረ ማእከላይ ባንክ ኬንያ፣ ልዕሊኡ መጠን ዝቕይሩ ግን ፍሉይ ፍቓድ ክሕዙ ከም ዘለዎም ኣነጺሩ። ፕሬዚደንት ኡሁሩ ኬንያታ ኣብ ዝሃቦ መግለጺ፣ ዜጋታት ኣብ ኢዶም ንዝርከብ ናይ 1000 ሺሊንግ ባጤራ ክሳብ ዝመጽእ ወርሒ ጥቅምቲ ናብ ባንክታት ክመልስዎ ትእዛዝ ብምሃብ፣ እቲ ስጉምቲ ኣብ ኬንያ ኣስፋሕፊሑ ንዘሎ ብልሽውና፣ ምጥፍፋእ፣ ምህዳም ካብ ግብርን ምዝርጋሕ ትሚን ባጤራን ኣብ ምግታእ ተራ ከም ዝህልዎ ጽኑዕ እምነቱ ገሊጹ። እቲ ስጉምቲ ነቲ ፕሬዚደንት ኬንያታ ኣብ ስልጣን ኣብ ዝመጻሉ ብልሽውናን ሸፈጥን ክቃለስ ዝኣተዎ መብጽዓ ክትግብር ጀሚሩ ከም ዘሎ ዝሕብር ምዃኑ ተንተንቲ ህሉው ኩነታት እታ ሃገር ይሕብሩ። መንግስቲ ህንዲ ኣብ 2016 ንባጤራ እታ ሃገር ብምሉኡ ኣብ ውሽጢ ሒደት መዓልታት ብሓድሽ ባጤራ ናይ ምቕያር ተመሳሳሊ ስጉምቲ ምውሳዱ ይዝከር። መንግስቲ ህንዲ ነቲ ስጉምቲ ካብ ምኽፋል ግብሪ ንምምላጥ ንዝካየድ ሸፈጥ ንምቅላስን ምወላ ሽበራውያን ንምቑጻይን ከም ዝወሰዶ እዩ ገሊጹ። ምምሕዳር ፕሬዚደንት ትራምፕ ከም ኣካል ናይቲ ኣብ ልዕሊ ኪዩባ ዘካየዶ ዘሎ ቁጠባዊ፣ ዲፕሎማስያውን ፖለቲካውን ጸቕጢ፣ ብቐንዱ ነተን በጻሕቲ ዘሳፍራ ብክሩዝ ዝፍለጣ ዓበይቲ መራኽብ ዒላማ ዝገበረ ብ4 ሰነ ሓድሽ እገዳ መጓዓዝያ ወሲኑ። እዚ ውሳነ እዚ ቁጠባኣ በቲ ንኣስታት 60 ዓመታት ብዝቐጸለ እገዳን ካልእ ቁጠባዊ ማሕንቆታትን ኣሜሪካ ብኸቢድ ተጸልዩ ኣብ ልዕሊ ዝርከብ ኪዩባ ብቐሊል ዘይግመት ሃስያ ከም ዝህልዎ ምስቲ ጉዳይ ቅርበት ዘለዎም ተንተንቲ ይእምቱ። ኣብ ልዕሊ ኣብ ኪዩባ ዝነጥፋ ትካላት ጉዕዞ ኣሜሪካ እውን ፊናንሳዊ ክሳራታት ከም ዘውርድ ተገሊጹ ኣሎ። ኣሜሪካን ኪባን ነቲ ካብ እዋን ዝሑል ኲናት ዝጀመረ ምትፍናንን ብዲፕሎማስያዊ መዳይ ንምፍታሕ ኣብ 2014 ክሳብ 2016 ብዝወሰድኦ እወታዊ ስጉምትታት ሓያሎ ትካላት ወኪል ጉዕዞ ኣሜሪካ ኣብ ኪባ ጨናፍር ብምኽፋት ክነጥፋ ምጽንሐን ጸብጻባት ይሕብሩ። ሚኒስትሪ ንግዲ ኣሜሪካ ብ4 ሰነ ኣብ ዘውጽኦ መግለጺ፣ እቲ ፕሬዚደንት ትራምፕ ኣብ ዝሓለፈ ወርሒ ሚያዝያ ክተኣታተው ምዃኑ ዝገለጾ ሓድሽ ተረርቲ ማሕንቆታት ካብ ሎሚ 5 ሰነ ግብራዊ ከም ዝኸውን ብምጥቃሱ፣ እቲ ውሳነ ዕድል ዝህብ ስለ ዘይኮነ ኣብ ኩባንያታት ጉዕዞን ወነንቲ መራኽብን ሕንፍሽፍሽ ፈጢሩ ከም ዘሎ ይቃልሕ ኣሎ። ኣማኻሪ ጸጥታ ኣሜሪካ ጆን ቦልተን ኣብ ናይ ትዊተር ገጻቱ ኣብ ዝለጠፎ ሓበሬታ፣ መንግስቲ ኪባ ብመንገዲ ንኸመዓራሪ ዝውሰድ ዘሎ ስጉምትታት ብዝኸረረ መልክዑ ከም ዝቕጽል እዩ ገሊጹ ዘሎ። ፕሬዚደንት ኪባ ሚጌል ዲያዝ ኣብ ዝሃቦ መግለጺ ግን፣ ህዝብን መንግስትን ኪባ በዚ ምምሕዳር ፕሬዚደንት ትራምፕ ዝወስዶ ዘሎ ስጉምቲ ተሰናቢዶም ካብ ዝኽተልዎ ዘለዉ መስመር ከም ዘይወጹ ኣነጺሩ። ምምሕዳር ፕሬዚደንት ትራምፕ ዝወስዶ ዘሎ ስጉምትታት ንመንግስቲ ኪባ ተጽዕኖ ብምፍጣር ፖሊሲታቱ ንክቕይር፣ ከምኡውን ንመንግስቲ ቬኔዙዌላ ዝገብሮ ዘሎ ደገፍ ከቋርጾ ዝዓለመ ምዃኑ እዩ ዝግለጽ። ሓድሽ ፕሬዚደንት ዩክሬን ቮሎዲሚር ዜሌንስኪ ኣብ ምብራቓዊ ሸነኽ ሃገሩ ዝካየድ ዘሎ ግጭት ኣብ ዘብቅዓሉ ስምምዕ ንምብጻሕ ምስ መንግስቲ ሩስያ ክዘራረብ ድሉው ምዃኑ ገሊጹ። ኣብ ዝሓለፈ 20 ግንቦት ስልጣን ዝተረከበ ፕሬዚደንት ዜሌንስኪ ነዚ መግለጺ ዝሃበ ብ4 ሰነ ኣብ ከተማ ብራስለስ ቤልጅየም ኣብ ዝርከብ ማእከላይ ቤት ጽሕፈት ኔቶ ዑደት ኣብ ዘካየደሉ እዩ። ፕሬዚደንት ዜሌንስኪ ሃገሩ ኣባል ኤውሮጳዊ ሕብረትን ኪዳን ሰሜን ኣትላንቲክን ንምዃን ከተካይዶ ዝጸንሐት ጻዕሪ ከም ዝቕጽል፣ እንተኾነ ግን ሃገራዊ ጸጥታ ከየውሓስካ እቲ ዕላማ ሸቶኡ ክወቅዕ ከም ዘይክእል ብምጥቃስ፣ ኣብ ምብራቓዊ ሸነኽ ሃገሩ ንዘሎ ጸጥታዊ ስግኣት ዘላቒ ፍታሕ ምምጻእ ቀዳማይ ዕላምኡ ከም ዝኸውን ኣረዲኡ። ካብ 2014 ኣብ ምብራቓዊ ሸነኽ ዩክሬን ኣብ መንጎ ምስ ሩስያ ንምጽንባር ዝጠልቡ ተቓወምቲ ሓይልታትን ሰራዊት መንግስትን ብዝካየድ ዘሎ ዕጥቃዊ ግጭት ብውሕዱ 13,000 ሰባት ከም ዝተቐትሉን ብኣሽሓት ዝቑጸሩ ከም ዝቖሰሉን ይፍለጥ። ብመንጎኝነት ፈረንሳን ጀርመንን ኣብ 2015 ኣብ ከተማ ሚንስክ ቤላሩስ ኣብ መንጎ ዩክሬንን ሩስያን ብዝተኸተመ ስምምዕ ከቢድ ብረት ካብ ቅድመ ግንባር ክርሕቅን መጥቃዕትታት ክቋረጽን እኳ እንተተኻእለ፣ እቲ ስምምዕ ብተኸታታሊ ክጠሓስ ብምጽንሑ ግና ዘላቒ ሰላም ክረጋገጽ ከም ዘይተኻእለ እዩ ዝሕበር። ብሪጣንያ ካብ ኣባልነት ኤውሮጳዊ ሕብረት ድሕሪ ምውጽኣ ምስ ኣሜሪካ ሓያሎ ንግዳዊ ስምምዕ ክትክትም ምዃና ኣብ ብሪጣንያ ወግዓዊ ምብጻሕ ዝፍጽም ዘሎ ፕሬዚደንት ዶናልድ ትራምፕ ብ4 ሰነ ምስ ቀዳመይቲ ሚኒስተር ብሪጣንያ ቴሬዛ ሜይ ኣብ ዘካየዶ ርክብ ተመባጺዑ። ዝመጽእ 7 ሰነ ኣብ ስልጣን ናይ ዘሎ ዓቃባዊ ሰልፊ መሪሕነታ ብወለንታኣ ከም እትለቅቕ ክሳብ ዝትክኣ ዝምረጽ ግን ከም ቀዳመይቲ ሚኒስተር ብሪጣንያ ኮይና ስርሓ ከም እትቕጽል ዝተገልጸት ቴሬዛ ሜይ ብወገና፣ ዓለማዊ ዕዳጋ ነጻ፣ ርትዓውን ክፉትን ኮይኑ ንክቕጽል ብሪጣንያን ኣሜሪካን ብሓባር ክሰርሓ ጸዊዓ። ንቀዳመይቲ ሚኒስተር ሜይ ዝትክእ መራሒ መንግስቲ ብሪጣንያ ምስ ኤውሮጳዊ ሕብረት ኣብ ስምምዕ ይበጻሕ ኣይበጻሕ ብዘየገድስ፣ ካብ ኣባልነት ሕብረት ናይ ምውጻእ ቀጥታዊ ስጉምቲ ክወስድ ከም ዘለዎ እዩ ፕሬዚደንት ትራምፕ ክጽውዕ ጸኒሑ። ድሕሪ ምውጻእ ብሪጣንያ ካብ ኤውሮጳዊ ሕብረት፣ ንግዳዊ ዝምድና ክልቲኤን ሃገራት ብጽቡቕ ከም ዝቕጽል ዝሃቦ መግለጺ ድማ፣ ነቶም ብሪጣንያ ካብ ኣባልነት ኤውሮጳዊ ሕብረት ክትወጽእ ዝጽውዑ ዘለዉ ፖለቲከኛታት ልዑል ደገፍ ከም ዘለዎ ምስታ ሃገር ቅርበት ዘለዎም ተንተንቲ ይሕብሩ። ፕሬዚደንት ትራምፕ ምስ ላዕለዎት ፖለቲከኛታትን ማሕበረሰብ ንግድን ብሪጣንያ ኣብ ዘካየዶ ርክብ፣ ንተጠቃምነት ቴክኖሎጂ ቻይናዊ ትካል ህዋወን ምትእትታው ሓምሻይ ወለዶ መራኸቢታት ኣብ ብሪጣንያን ዘለዉ ስክፍታታት መግለጺ ሂቡ እዩ። ምምሕዳር ፕሬዚደንት ትራምፕ ብሪጣንያ ንቴክኖሎጂ መራኸቢታት ህዋወ ከይትጥቀም ደጋጊሙ ክጽውዕ ምጽንሑ ጸብጻባት ይሕብሩ። እንተኾነ ግን መንግስቲ ብሪጣንያ ንጻውዒት ፕሬዚደንት ትራምፕ ዕሽሽ ብምባል ንህዋወ ሂብዎ ዝጸንሐ ባይታን ዕድልን ዓቂብዎ ከም ዘሎ ይግለጽ። ሩስያ ዕዉት ክትብል ዝገለጸቶ ፈተነ ሓድሽ ዘማዕበለቶ ጸረ ባሊስቲክ ሚሳይል ከም ዘካየደት ሚኒስትሪ ምክልኻል እታ ሃገር ብ4 ሰነ ብተንቀሳቓሲ ስእሊ ኣሰንዩ ኣብ ዘውጽኦ መግለጺ ኣፍሊጡ። እቲ ፈተነ ኣብ ካዛኺስታን ካብ ዝርከብ መደበር ፈተነ ዓርሞሸሽ ኣጽዋር ከም ዝተኻየደ ድማ እቲ ሚኒስትሪ ኣብ መግለጺኡ ሓቢሩ። እቲ ጸረ ባሊስቲክ ሚሳይል ብዓበይቲ ናይ መጓዓዝያ መካይን ተጸይሩ ናብቲ ማእከል ከም ተጓዕዘ ሚኒስትሪ ምክልኻል ሩስያ ብተወሳኺ ገሊጹ። ሩስያ ነዚ ሓድሽ ጸረ ባሊስቲክ ሚሳይል ፈተነ ተካይድ ዘላ፣ ብጉዳይ ምፍራይ ዝተወሰነ ኣዕነውቲ ኣጽዋር ምስ ኣሜሪካ ተሰሓሒባ ኣብ ዘላትሉ እዋን ብምዃኑ ኣቓልቦ ማዕከናት ዜና ስሒቡ ይርከብ። ኣሜሪካን ሩስያን ንሓድሕደን ብምጥሓስቲ ቅድሚ 30 ዓመታት ዝኸተማሉ ስምምዕ ምፍራይ ዝተወሰነ ኣጽዋር ክካሰሳ ምጽንሐን ዝሕብሩ ጸብጻባት፣ ኣማዕቢለንኦ ዘለዋ ጸረ ሚሳይላት ብቐንዱ ካብቲ ዘሰሓሕበን ዘሎ ወተሃደራዊ ዕጥቂ ምዃኑ የረድኡ። ዓሰርተታት ኣሽሓት ጃፓናውያን ደቂ ኣንስትዮ እታ ሃገር ኣብ ቦታ ስራሕ ነዊሕ ታኮ ዘለዎ ጫማ ክወድያ ዘገድድ ሕጊ ክስረዝ ዝጽውዕ ብክታሞም ደገፎም ዝገለጽሉ ሕቶ ናብ መንግስቲ ብምቕራቡ ልዑል ኣቓልቦ ማዕከናት ዜና ረኺቡ። እዚ ህዝባዊ ተባሂሉ ዘሎ ሕቶ ኣብ ስነ ስርዓት ቀብሪ ከም ኣኣንጋዲት ኣጋይሽ እትሰርሕ ጃፓናዊት ብማሕበራዊ መራኸቢታት ብዘቕረበቶ ጻውዒት እዩ ተበጊሱ። እዚ ልዑል ኣቓልቦን ደገፍን ጃፓናውያን ብሓፈሻ ናይ ደቂ ኣንስትዮ ድማ ብፍላይ ረኺቡ ዘሎ ሕቶ ንመንግስቲ ጃፓን ለውጢ ከተኣታቱ ከገድዶ ከም ዝኽእል ይእመት። ብመሰረት ጸብጻባት ጃፓን ዝኾነት ጓል ኣንስተይቲ ኣብ ቦታ ስራሕ ነዊሕ ታኮ ዘለዎ ጫማ ክትወዲ ትግደድ ኣብ ርእሲ ምዃና ነዚ ሕጊ ምስ እትጥሕስ ብቐጥታ ካብ ስራሕ ክሳብ ምስጓግ ዝበጽሕ ስጉምቲ ከም ዝውሰደላ ይሕበር። ኣንጻር እዚ ኣብ ጃፓን ከም ንቡር ዝተወስደን ጥዕናዊ ጸገማት ዘስዕብን ሕጊ ዝካየድ ዘሎ ተቃውሞታት እዚ ናይ ሕጂ ናይ ፈለማ ከም ዘይኮነ ዝሕብሩ ጸብጻባት ኣብዚ እዋን እዚ ግን ሳላ ማሕበራዊ መራኸቢታት ኣቓልቦ ረኺቡ ከም ዘሎ ይጠቕሱ። ንሎሚ ረቡዕ 5 ሰነ ቀትሪ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኣዳላዊት ኮሚተ ማራቶን 2019 ነቲ ሰንበት 9 ሰነ ኣብ ቀንዲ ጎደናታት ኣስመራ ዝካየድ ውድድር ብጽፈት ምስልሳል ክተካይዶ ዝጸንሐት ምድላዋት ኣጻፊፋ። እዛ ካብ ዝተፈላለዩ ሚኒስትርታትን ኣካላትን መንግስቲ ዝተዋጸአት ኮሚተ፣ ኩሉ እቲ ነዚ ውድድር እዚ ዝኸውን 6 ኣዋርሒ ዝወሰደ ምድላዋት ኣብ ሰሙን እዚ ኣጻፊፋ ትርከብ። ነዚ ውድድር እዚ ብኣካል ምዕዛብ ናይ ምብራቕ ኣፍሪቃ ናይ ኣትሌቲክስ ኮንፌደሬሽን ፕሬዚደንት ሱዳናዊ ኢንጂነር ሰዲግ ኣስመራ ከም ዝመጽእ ዝተፈልጠ ኮይኑ፣ ኣብዚ ንፈለማ እዋን ናይ ምብራቕ ኣፍሪቃ ኣትሌታት እውን ዝሳተፍዎ ናይ ማራቶን ውድድር ንሽዱሽተ ሃገራት ዝወከሉ ኣትሌታት እውን ዓርቢ 7 ሰነ ኣስመራ ክኣትዉ ትጽቢት ይግበር። ዛጊት ኬንያ፣ ኢትዮጵያን ዩጋንዳን፣ ሰሰለስተ ታንዛንያ፣ ሱዳንን ደቡብ ሱዳን ድማ ሓሓደ ኣትሌታት ከሳትፋ ምዃነን ተረጋጊጹ ኣሎ። ኣብዚ ውድድር እዚ ኣትሌታት ኩለን ዞባታት ሚኒስትሪ ምክልኻል እውን ክሳትፉ እዚ መድረኽ ክፉት ከም ዘሎ ካብ ክለብ ደንደን ከም ፍረዝጊ መኮንን፣ ፔትሮ ማሞ፣ ፍረዝጊ ጸጋይ፣ ግርማይ ትካቦ፣ መሓሪ ጸጋይ፣ ካብ ዞባ ማእከል ከም ሓጂ ሓምድ፣ ተስፋ ብርሃነ እስቲፋኖስ፣ ፈረጅ ሓምድ፣ ቃልኣብ ሰለሙን፣ ካብ ዞባ ደቡብ ከም ክብሮም ገብረእግዚኣብሄር፣ ዮናስ ያዕቆብ፣ ደበሳይ ጸገን ካልኦትን ተሳተፍቲ ክኾኑ ትጽቢት ይግበር። ኣስመራ ማራቶን 2019 ክልተ ውድድራት ዝሓቕፉ ኮይኑ፣ ደቂ ተባዕትዮ ናይ ማራቶን፣ ደቂ ኣንስትዮ ድማ ናይ ፍርቂ ማራቶን ውድድር ከካይዱ እዮም። ንፈለማ እዋን ሃገራውያን ኣትሌታት ኣብ ዝሳተፍሉ ዘለዉ ኣስመራ ማራቶን 2019 ንዕዉታት 16,500 ዶላር ሽልማት ተዳልዩ ኣሎ። ጎኒ ጎኒ ኣስመራ ማራቶን ሓበራዊ ጉያ እውን ተሰሪዑ ስለ ዘሎ፣ ኣብዚ ካብ ሲቲ ፓርክ ተበጊሱ ኣብ ባሕቲ መስከረም ዝዛዘም ስፖርታዊ ንጥፈት ኩሉ ዜጋ ሰዓት 7 ቅድሚ ቀትሪ ኣብ ውድድር ተረኺቡ ሱታፌኡ ከረጋግጽ ዕድመ ኣዳላዊት ኮሚተ ናይዚ ውድድር እዩ። ፌደሬሽን ቅድድም ብሽክለታ ዞባ ደቡብ ተወዲቡ ንሰለስተ መድረኻት ክካየድ ዝቐነየ ሻምፒዮን ዞባ ደቡብ ኣብ ከተማ ዓዲ ቀይሕ ብውዕውዕ መንፈስ ተዛዚሙ። ኣብቲ በብመድረኹ ዝተኻየደ ውድድር ንዓቕሚ ተጻወትቲ ንኡሳን ዞባታት ዝፈተሸ ሓያል ተወዳዳርነት ዝተራእየሉ ምንባሩ ኣካየድቲ ናይቲ ጸወታ ገሊጾም። ኣብታ ኣብ ሰለስተ መድረኻት ተኸፋፊሉ ን197 ኪሎ ሜትር ዝሸፈነ ናይ ቀዳማይ ዲቪዥን ማውንቴን ባይክ እዚ ዝስዕብ ሓፈሻዊ ውጽኢት ተረኺቡ። ቀዳማይ ዮሃንስ ኣፈወርቂ ካብ ደቀምሓረ ብ31 ነጥቢ፣ ካልኣይ ተስፋሂወት ወልደሚካኤል ካብ ደቀምሓረ ብ20 ነጥቢ፣ ሳልሳይ ሄኖክ የማነ ካብ ዓዲ ዃላ ብ16 ነጥቢ፣ ራብዓይ ኬቪን መልኣከ ካብ መንደፈራ ብ15 ነጥቢ፣ ሓምሻይ ኢሳያስ ተኽለብርሃን ካብ እምኒ ሓይሊ ብ13 ነጥቢ፣ ሻዱሻይ ስምኦን ዓንደ ካብ ደቀምሓረ ብ10 ነጥቢ ብምዃን ተዓዊቶም። ብጋንታ ደረጃ ቀዳመይቲ ጋንታ ደቀምሓረ ብ81 ነጥቢ፣ ካልኣይቲ ጋንታ እምኒ ሓይሊ ብ31 ነጥቢ፣ ሳልሰይቲ ጋንታ መንደፈራ ብ30 ነጥቢ። 48 ዝበጽሑ ተቐዳደምቲ ካልኣይ ዲቪዥን ማውንቴን ባይክ ብናይ ክልተ መድረኻት ዘመዝገበ ውጽኢት ድማ ቀዳማይ ኣሮን ተስፋኣብ ካብ ደቀምሓረ ብ12 ነጥቢ፣ ካልኣይ ፍናን መሓሪ ካብ መንደፈራ ብ11 ነጥቢ፣ ሳልሳይ ሰመረ መሓሪ ካብ መንደፈራ ብ9 ነጥቢ፣ ራብዓይ ኣቤል ኣስመሮም ካብ መንደፈራ ብ5 ነጥቢ፣ ሓምሻይ ዊልያም ሮቤርቶ ካብ ደቀምሓረ ብ3 ነጥቢ፣ ሻዱሻይ ሻድሻይ መድሃኔ ተኽለ ካብ እምኒ ሓይሊ ብ2 ነጥቢ። ብጋንታ ቀዳመይቲ መንደፈራ ብ21 ነጥቢ፣ ካልኣይቲ ደቀምሓረ ብ15 ነጥቢ፣ ሳልሰይቲ ጋንታ እምኒ ሓይሊ ብ2 ነጥቢ። ካብ ሽዱሽተ ንኡሳን ዞባታት ዝተመርጻ 22 ተቐዳደምቲ ደቂ ኣንስትዮ ኣብ ዝገበርኦ ውድድር ድማ ቀዳመይቲ ሰምሃር ግርማይ ካብ ድባርዋ ብ12 ነጥቢ፣ ካልኣይቲ ልእልቲ በረኸት ካብ መንደፈራ ብ11 ነጥቢ፣ ሳልሰይቲ ንያት ኣብርሃለይ ካብ ድባርዋ ብ9 ነጥቢ፣ ራብዐይቲ ዮርዳኖስ ፍስሃ ካብ ደቀምሓረ ብ6 ነጥቢ፣ ሓምሸይቲ ራህዋ ገብረሚካኤል ካብ ደቀምሓረ ብ3 ነጥቢ፣ ሻድሸይቲ ቅሰነት ካሕሳይ ካብ ድባርዋ ብ2 ነጥቢ ብምዃን እየን። ብጋንታ ድባርዋ ብ23 ነጥቢ ቀዳመይቲ፣ መንደፈራ ብ11 ነጥቢ ካልኣይቲ፣ ደቀምሓረ ብ9 ነጥቢ ሳልሰይቲ ብምዃን ተዓዊተን። ኣብ መዛዘሚ ኣቦ ወንበር ፌደሬሽን ቅድድም ብሽክለታ ዞባ ደቡብ ኣቶ ፍስሃየ ገብረሚካኤል ኣብ ዘስምዖ ቃል፣ ህዝብን ምምሕዳር ንኡስ ዞባ ሰንዓፈ ኣብ ምምዕራግ ናይቲ ውድድር ዝረኣዮ ስፖርታዊ ጭውነት ብምምጓስ፣ ኣብ ቀጻሊ ኩለን ንኡሳን ዞባታት እጃመን ብዝበለጸ ከበርክታ ተላብዩ። ኣብ መወዳእታ ዕዉታት ስፖርታውያን ጋንታት ዝተዳለወሎም ናይ ገንዘብን መዳልያን ሽልማት ካብ ኢድ ዋና ዳይሬክተር ክፍሊ ባህልን ስፖርትን ምምሕዳር ዞባ ደቡብ ኣቶ ኣብርሃም ዮሃንስን ካልኦት ሓለፍትን ተቐቢሎም። እዚ ከምዚ ኢሉ እንከሎ፣ ኣብ ከተማታት ደቀምሓረ፣ ዓዲ ቀይሕ፣ ድባርዋን ዝካየድ ዘሎ ሊግ ዞባ ደቡብ ይቕጽል ኣሎ። ናይ ዓዲ ቀይሕ ጋንታ ቆሓይቶ ኣብ ከተማኣ ምስ ናይ መንደፈራ ጋንታ ሳን ጆርጆ እያ ገጢማ። ኣብ መኽፈት ናይቲ ግጥም ድማ ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ዝርከቦም ሰብ መዚ ስፖርት ምስ ተጻወትቲ ክልቲኤን ጋንታ ተላልዮም። ኣብ መጀመርያ 10 ደቂቕ ጋንታ ቆሓይቶ ዓዲ ቀይሕ ነታ ኣብ ሜድኣ ደገፍታን እተካይዶ ዝነበረት ግጥም ክትረብሓሉ ሓያል መጥቃዕቲ ብምፍናው፣ ኣብ መበል 6 ደቂቕ ብመንገዲ እቲ ኮኾብ ናይቲ ግጥም ኮይኑ ዝወዓለ ኣሌክሳንደር መስፍን ኣቢላ ብዘመዝገበታ ሸቶ 1-0 ተዓዊታ። ብዘይካዚ ኣብቲ መዓልቲ ደቀምሓረ ንሰንዓፈ 1-0 ረቲዓታ። ብዘይካዚ ድባርዋ ንዓዲ ዃላ ብገፊሕ 4-1 ድማ ኣሰኒፋታ እያ። ዛጊት ነፍሲ ወከፈን ኣብ ዘካየድኦ ክልተ ግጥማት ዓዲ ቀይሕን ደቀምሓረን ሸሽዱሽተ ነጥቢ፣ መንደፈራን ድባርዋን ሰሰለስተ ነጥቢ ኣዋህለን ነቲ ሊግ ኣብ ምቕላስ ይርከባ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።